ሰላም፣ ከመይ ተምስዩ ዝኸበርኩም ተዓዘብትና? ዜና ሒዝና ቀሪብና ኣለና። ኣቕራብ ዜና ሳምሶን ሃይለ። ቀንዲ ነጥብታት ዜና እንሆ። ኣብ ዞባ ሰሜናዊ ቀይሕ ባሕሪ መስርሕ ህንጸት መጠነ ንኡስ ዲጋታት ብጽቡቕ ይሰላሰል ኣሎ። ኣብ ንኡስ ዞባ ሎጎ ዓንሰባ ማይ ኩዖታት ናይ ምፍዋስ ወፈራታት ይሰላሰል ኣሎ። ምጽጋን መስመር ኣፍዓበት ከረን ኣብ ምዕባለ ናይቲ ከባቢ ወሳኒ ተራ ከም ዘለዎ ተገሊጹ። ጸሓፊ ጉዳያት ወጻኢ ኣሜሪካ ምስ ሰብ መዚ ዴንማርክ ኣብ ጉዳይ ቻይናን ዞባ ኣርክቲክን ዘትዩ። መጠን ኤሌክትሮኒካዊ ጓሓፍ እናዓበየ ይመጽእ ከም ዘሎ ተገሊጹ። ኣብ ገማግም ኣላስካ 7.8 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ኣብ ሰሜናዊ ቀይሕ ባሕሪ መስርሕ ህንጸት ካብ 30 ክሳብ 200,000 ሜተር ኪዩብ ማይ ናይ ምውህላል ዓቕሚ ዘለወን መጠነ ንኡስ ዲጋታት ብጽቡቕ ይሰላሰል ኣሎ። ወኪል ኤሪና ኢብራሂም ዑመር ንዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ህንጸት መጠነ ንኡስ ዲጋታት በብኸባቢኡ ንምስልሳል ብዝተወጠነ መደብ፣ ኣብ 11 ዓድታት ንኡስ ዞባታት ናቕፋ፣ ኣፍዓበትን ጊንዳዕን ዝተጀመረ ዕማም ብጽቡቕ ይትግበር ከም ዘሎ ተሓቢሩ። ዋና ዳይሬክተር ክፍሊ ሕርሻን መሬትን ኣቶ ሚካኤል ተኪኤ ንኤሪና ኣብ ዝሃቦ ሓበሬታ፣ እተን ኣብ ጸረት፣ ማይ ሓባር፣ ዓዲ ሹማ፣ ደንጎሎ ላዕላይን ሑጺትን ንኡስ ዞባ ጊንዳዕ ክስርሓ ዝተመደባ መስርሕ ህንጸተን ምሉእ ብምሉእ ከም ዝተዛዘመ ጠቒሱ፣ ናይ በያን፣ ማሬትን ኣግራዕን ንኡስ ዞባ ናቕፋ፣ ከምኡውን ናይ ገብገብን ምህዳፍን ንኡስ ዞባ ኣፍዓበት 50 ሚእታዊት በጺሐን ምህላወን ኣብሪሁ። እተን ካብ 30 ክሳብ 200,000 ሜተር ኪዩብ ማይ ናይ ምውህላል ዓቕሚ ዘለወን ዲጋታት፣ ኪኖ ምውሓስ ዝስተ ማይ ሰብን ጥሪትን፣ ኣብ ከባቢኤን መጠነ ንኡስ ልምዓት ጀራዲን ንምክያድ ኣበርክቶ ከም ዝህልወን ድማ ኣረዲኡ። እዘን ሓውሲ ዲጋታት ዝተሰርሓ ዕረፍቲ ዘይብሉ ቀጻሊ ምዕቃብ ሓመድን ማይ ወይ ምፍዋስ ማይ ኩዖ ናይቲ ከባቢ ክህሉ ኣለዎ። እቲ ማይ ኩዖታት ብምሉእ ክፍወስ ክኽእል ኣለዎ። ብኸትርታት ድዩ፣ ብዛላታት ድዩ፣ ኩሉ። ምኽንያቱ ውሕስነተን እሱ እዩ። ዕድመ ክህልዋ እንድሕር ኮይነን፣ እዚ ምዕቃብ ሓመድን ማይን ብልዕሊኡ ዘሎ እቲ ማይ ኩዖታት ብምሉእ ክፍወስ ክኽእል ኣለዎ። እዚ ቀጻሊ ምስ እቲ ህዝቢ ኣኼባን ምርድዳእን ንገብረሉ ዘለና እዩ። ኣብቲ ዞባ ሓላፊ ጨንፈር ምዕቃብ ሓመድን ማይን ልምዓትን መስኖን መንእሰይ ሕሩይ ዮውሃንስ ብወገኑ፣ ኣብ ከባቢ እተን ዝህነጻ ዘለዋ መጠነ ንኡስ ዲጋታት ሓመድን ማይን ንምዕቃብን ፍግረ መሬት ንምፍዋስን ወፈራታት ይካየድ ከም ዘሎ ገሊጹ። ኣብ ዝሓለፈ ሽዱሽተ ኣዋርሕ ኣብቲ ዞባ ኣብ ምስራሕን ምጽጋንን ዛላታት፣ ከትርታት፣ ምፍዋስ ማይ ኩዖታትን ምጽጋን መእለይ ወሓይዝን ዘተኮረ ኣድማዒ ንጥፈታት ከም እተሳለጠ ዝሓበረ መንእሰይ ሕሩይ፣ ኣብ ንኡስ ዞባታት ሽዕብ፣ ኣፍዓበት፣ ጊንዳዕ፣ ፈሮ፣ ገልዓሎ፣ ማህሚመን ባጽዕን ድማ ብውሕጅ ዝተበላሸወ መእለይ ውሕጅ ብጉልበት ሰብን ኣብዑርን ከም ተጸገነ ገሊጹ። 19 ኪሎ ሜተር ዝኸውን ካናልታት ጸጊኖም ኣለዉ። ኣብዚ 10,000 ሄክታር ክለምዕ ትጽቢት ክንገብር ኢና፣ በዚ ዝሰብ ዝገበርዎ ንጥፈታት ማለት እዩ። ንጥሪቶም ንነብሶምን ውሕስነት ማይ ይረኽቡ ቀዳማይ፣ ካልኣይ ከኣ ናብ መጠነ ንኡስ ልምዓታዊ መደባት ክሰጋገሩ ዝሕግዞም መደብ እዩ ማለት እዩ። ስለዚ ብናትና ኣብዚ ዕላማ እዚ ንዞባና ኣቲና ክንሪኣ እንድሕር ኮይንና፣ እተን ውሕስነት ማይ ዘይነበረን ከባቢ ንጥሪተን ንሰበን ውሕስነት ክረኽባ እየን። ብዘይካዚ ኣብ ባቕላ፣ እንድላልን ምዖን ዛላታት ክስራሕ እንከሎ፣ ኣፍልጦ ሓረስቶት ኣብ ዘላቒ ምሕደራ መሬት ሕርሻን ኣጠቓቕማ ባህርያዊ ድኹዕን ንምዕባይ ናይ ምንቕቓሕ ስልጠናታት ከም ዝወሃብ ክፍለጥ ተኻኢሉ ኣሎ። ኣብ ዞባ ሰሜናዊ ቀይሕ ባሕሪ ካብ ከበሳ ብዝወርድ ወሓይዝን ብክረምቲ ባሕርን ዝሕረስ ልዕሊ 92,000 ሄክታር ኣሎ። ኣብ ንኡስ ዞባ ሎጎ ዓንሰባ ካብ መቐርካ ኣስታት 3 ኪሎ ሜተር ርሒቓ ኣብ እትርከብ ዓዲ ሃንስ ብልዕሊ 10 ሚልዮን ናቕፋ ትስራሕ ዘላ ዲጋ ካብ ድበት ንምክልኻል ነበርቲ ወፈራታት የሰላስሉ ኣለዉ። ወኪል ኤሪና መብራህቱ ኣሚነ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ነበርቲ ዓዲ ሓንስ ንኡስ ዞባ ሎጎ ዓንሰባ ኣብ ከባቢኦም ትስራሕ ዘላ ዲጋ ብድበት ንኸይትመልእ ኣብ ማይ ኩዖታታ ሓመድን ማይን ናይ ምዕቃብ ንጥፈታት የሰላስሉ ኣለዉ። ኣካያዲ ስራሕ ምምሕዳር ከባቢ ደብረ ዓዲ ሓንስ ኣቶ መልኣከ ተኽለኣብን ጸሓፊ ኮሚቴ ልምዓት ዓዲ ሓንስ መምህር መሰል ገብረ መስቀልን ኣብ ዝሃብዎ ሓበሬታ፣ እታ ኣብ ዝተጸንዐ ከባቢ ትስራሕ ዘላን ኣብ ደረጃ ምዝዛም ዝበጽሐትን ዲጋ ንዝነውሐ ግዜ ኣገልግሎት ክትህብ ምእንቲ ህዝቢ ኣብ ሰሙን ክልተ ግዜ እናወፈረ ማይ ኩዖታታ ይፍውስ ከም ዘሎ ገሊጾም። እቲ ንግድቦ ዘለና ከኣ ኣብ ሰሙን ክልተ ግዜ እንዳወፈርና ኢና። ዕዉት ስራሕ ኮይኑ ሰብኣይ ሰበይቲ ዓቢ ምስ ንእሽቶ ወፍሮ ኣሎ ህዝቢ። ናይ ብሓቂ ዘዕውት ስራሕ ከኣ ንሰርሕ ኣለና። ሓላፊት ቁጠባዊ ልምዓት ንኡስ ዞባ ሎጎ ዓንሰባ ወይዘሮ ኤልሳ ሩስቶም ብወገና፣ እዛ 10 ሜትሮ ብራኸን 265 ሜትሮ ንውሓትን ዘለዋ ዲጋ ንሰብ፣ ጥሪትን ሕርሻን ንኸተገልግል ትስራሕ ከም ዘላ ብምጥቃስ፣ 95 ሚእታዊት ካብ ስራሓታ ከም እተዛዘመ ብምሕባር፣ ነበርቲ ንዘርኣይዎ ዕዙዝ ተሳትፎን ተወፋይነትን ሞጊሳ። ከትሪ 351.5 ሜተር ኪብ፣ እዚ ብገንዘብ ክትመን ከሎ 26,760 ናቕፋ፣ ዛላ ብእምኒ 95.5 ሜትሮ ብገንዘብ 13,240 ናቕፋ፣ ከምኡውን ህዝቢ ዓዲ ሓንስ ኣብ ሪብራብ ናይቲ ዲጋ ብብዝሒ ዳርጋ ብጉልበት ሰብ ክንሪኦ ከለና ናይ 1,077 ህዝቢ ኣብኡ ተዋፊሩ። ነዚ እውን ብገንዘብ ክንጠቕሶ ከለና ናይ 83,080 ናቕፋ ኣበርኪቱ ማለት እዩ። ተሳተፍቲ ብወገኖም ነቲ ወፈራ ብሓያል ውዳቤ የካይድዎ ከም ዘለዉ ብምሕባር፣ ምምሕዳር ንኡስ ዞባ ንዝገብረሎም ደገፍን ምክትታልን ኣመስጊኖም። እቲ ንሰርሖ ዘለና ስራሕ ከዓ ብክልተ ገጻት ናይቲ ዲጋ ረብራብ ኮይኑ፣ ብድሕሪኡ ኣብ ልዕሊኡን ኣብ ከባቢኡን ኣብ ከባቢ ዳዕሮ ኣፍ መሊእ ዝበሃል ሓንቲ ሓጽቢ ሰሪሕና ነቲ ዲጋ ድበት ንኸይመልእ መከላኸሊ ዝኸውን እንዳሰራሕና ብኸምዚ ንኸይድ ኣለና። ህዝቢ ሰብኣይ ሰበይቲ ዓቢ ምስ ንእሽቶ ዝወፍሮ ዘሎ ናይ ብሓቂ ዕዉት ስራሕ እዩ። ንሰርሖ ዘለና ጽቡቕ እዩ። መንግስትናን ህዝብናን ናይ ብሓቂ ጽቡቕ ተበግሶ እዩ ዘለና። ንሰርሖ ዘለና እምበኣር ብእንዳ ሕርሻ ተሰንዩ፣ ብዓዲ ተሰንዩ፣ ብምምሕዳር ተሰንዩ ዝኸይድ ዘሎ ስራሕ እዩ እሞ ናይ ብሓቂ ቆላሕታ ንደሊ። ሎሚ እንተ ዘይተዛልዩ ጽባሕ ሓመድ ድበት ምስ መልአ ክስራሕ ስለ ዘይክእል ናይ ብሓቂ ኣወዳድባ ጌርካ፣ መራሕቲ ኮማት ጌርካ ብኸመይ ክስራሕ ከም ዘለዎ እንዳተረዳድኡ እንዳተረዳዳእናን። ዓዲ ሓንስ ካብ መቐርካ ንሸነኽ ምብራቕ ኣስታት 3 ኪሎ ሜትር ርሒቓ ትርከብ። ምምሕዳር ዞባ ሰሜናዊ ቀይሕ ባሕሪ ምስ ሃገራውያን ኩባንያታት ህንጻ ብምትሕብባር ኣብ መስመር ኣፍዓበት ከረን ዘካየዶ ናይ ጽገና ስራሕ ኣብ ህይወቶምን ምዕባለ እቲ ከባብን እወታዊ ኣስተዋጽኦ ከም ዘለዎ ነበርቲ ሓቢሮም። ምብልሻው ናይቲ መስመር ጠንቂ ሕጽረት መጓዓዝያን ናህሪ ዋጋታት ሃለኽትን ብምዃን ንምዕባለ እቲ ከባቢ ብኣሉታ ክጸልዎ ምጽንሑ ዝዘከሩ እቶም ወሃብቲ ርእይቶ፣ ኣብዚ እዋን እዚ ምሉእ ብምሉእ ጽገና ስለ ዝተገብረሉ ኣብ ምዕባለ ናይተን ኣብ ከባቢኡ ዝርከባ ዓድታት እወታዊ ተራ ከም ዝህልዎ ጽኑዕ እምነቶም ገሊጾም። ንሳቶም ኣስዒቦም፣ ህዝቢ ንኡስ ዞባ ኣፍዓበት ዓመታዊ ተወዲቡ ብመልክዕ ወፈራ ዘካይዶ ጽገናታት ግዝያዊ ፍታሕ ጥራይ ዘምጽእን ከፊላውን ምንባሩ ብምጥቃስ፣ መንግስቲ ነቲ ሽግር ተረዲኡ ንዝወሰዶ ስጉምቲ ሞጒሶም። ህዝቢ ብጋንታታት ተወዲቡ ጎደናታት ከተማን መገብቲ ጽርግያታትን ከይተረፈ ብምጽጋኑ፣ ኣብ ዕለታዊ ምንቅስቓሳቶምን ማሕበረ ቁጠባዊ ንጥፈታቶምን መስተርሆ ከም ዝረኸቡ እውን ሓቢሮም። እቶም ወሃብቲ ርእይቶ ኣብ መወዳእታ፣ ብሰንኪ ምብልሻው ጽርግያ ኣቋሪጸን ዘለዋ ኣውቶቡሳት ሓራት ዳግማይ ክጅምራ ምእንቲ፣ ዝምልከቶ ኣካል ቆላሕታ ክህቦም ኣዘኻኺሮም። ኣብ ውሽጥን ወጻእን ዝነብሩ ኣብ ዝተፈላለያ ከተማታት ኤርትራ ንመንበርን ትካላትን ዘገልግል ኣባይቲ ዝውንኑ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ንዝተወሃሃደ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ብመሰረት ዝበጽሓና ሓበሬታ፣ ነባሪት ቩፐርታል ጀርመን ስድራ ቤት ነፍስሄር ኪዳነ ይሕደጎ ኣብ 4 ኣስመራ ንኽልተ ተኻረይቲ፣ ኣብ ማይ ጭሆት ድማ ንሓደ ተኻራዪ ናይ ክልተ ወርሒ፣ ነበርቲ ከተማ ቩፐርታል ኣቶ ተወልደ ቴድሮስ ምስ በዓልቲ ቤቱ ወይዘሮ ፍሮይኒ ኪዳነ ኣብ ቀሓውታ ንኽልተ ተኻረይቲ ናይ ክልተ ወርሒ፣ ከምኡውን ነባሪት ፍራንክፈርት ወይዘሮ ለተብርሃን ባሻይ ገብረትንሳኤ ተስፋማርያም ኣብ ተራ እምኒ ንሓንቲ ስድራ ናይ ክልተ ወርሒ ክራይ ገዛ ገዲፎምላ። ብተመሳሳሊ፣ ተቐማጦ ፍራንክፈርት ኣቶ ወልደሚካኤል ተኸስተ ምስ በዓልቲ ቤቱ ወይዘሮ ኣኽበረት ሓየሎም ኣብ ባጽዕ ንሓንቲ ስድራ ንሽዱሽተ ወርሒ፣ ነባሪ ሆላንድ ኣቶ ሃይለ ገብረሚካኤል ኣብ ተሰነይ ንኽልተ ተኻረይቲ ነናይ ክልተ ወርሒ፣ ኣብ መንደፈራ ንሓደ ከኣ ተኻራዪ ንኽልተ ወርሒ፣ ከምኡውን ኣብ ሲያትል ኣሜሪካ እትቕመጥ ወይዘሮ ንግስቲ ተስፋማርያም ምስ በዓል ቤታ ነፍስሄር ሃብተሚካኤል ገብረስላሴ ኣብ ኣስመራ ገዛ ባንዳ ንኽልተ ተኻረይቲ ንሰለስተ ወርሒ ካብ ክፍሊት ክራይ ናጻ ገይሮሞም። ካብ ኤምባሲ ኤርትራ ኣብ ሽወደን ብመሰረት ዝበጽሓና ሓበሬታ ድማ፣ ነባሪት ኖርወይ ሉችያ ዮሃንስ ኣብ ዓዲ ዃላ ንትካል ዝተኻረየ ገዝኣ ናይ ክልተ ወርሒ፣ ተቐማጢ ኖርወይ ኣቶ መብራህቱ ኣርኣያ ምስ በዓልቲ ቤቱ ወይዘሮ ገነት ዑቕበ ኣብ ቀሓውታ ኣብ ዝርከብ ቤቶም ንዝተኻረያ ስድራ ቤታት ንናይ ክልተ ወርሒ፣ ነባሪት ትሮንድሃይም ኖርወይ ወይዘሪት ኣዜብ ኪዳነ ምስ ኣብ ውሽጥን ወጻእን ዝርከቡ ኣሕዋታን ኣሓታን ኣብ ሰምበል ንሰለስተ ስድራ ቤታት ንናይ ክልተ ወርሒ ክፍሊት ሓዲጎምላ። ብኻልእ ወገን ድማ ሃገራዊ ሽማግለ ከተማ ሙንሽን ጀርመን ምስ ኤርትራውያን ነበርቲ እታ ከተማ ብምኽንያት 20 ሰነ ኣብ ዘካየዶ ናይ ዝኽሪ ሰማእታት መደብ ኣብ ርእሲ እቲ ሓሙሽተ ስድራ ቤታት ንምእላይ ዝወሰድዎ ተበግሶ 1400 ዩሮ ደገፍ ንስድራ ስውኣት ከወፍዩ እንከለዉ፣ ስድራ ቤት ነፍስሄር ዘርእዝጊ ግደይን ነፍስሄር ፍቓዱ ቀለታን 1000 ዩሮ ንማዕከን ደቂ ስውኣት ለጊሳ። ዝኸበርኩም ተዓዘብቲ፣ ክትከታተልዎ ዝጸናሕኩም ዘቤታዊ ዜና እዩ ነይሩ። ዜና ወጻኢ ይስዕብ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ጉዳይ ቻይናን ዞባ ኣርክቲክን ዘተኮረ ዘተ ምስ ሰብ መዚ ዴንማርክ ዘተ ኣካይዱ። ብ21 ሓምለ ኣብ ብሪጣንያ ምብጻሕ ዝፈጸመ ጸሓፊ ጉዳያት ወጻኢ ማይክ ፖምፔዮ፣ ሎሚ 22 ሓምለ ጉዕዞኡ ናብ ኮፐንሃገን ብምቕጻል እዩ ምስ ቀዳመይቲ ሚኒስተር ዴንማርክን ካልኦት ላዕለዎት ሰብ መዚ እታ ሃገርን ተዘራሪቡ። እንተኾነ ግና ዝርዝራት ናይቲ ዘተ ዛጊት ኣይተሓበረን። እዚ ከምዚ ኢሉ እንከሎ፣ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ምስ ሰበ ስልጣን ደሴት ግሪንላንድ ኣብ ተመሳሳሊ ጉዳይ ዘትዩ። ኣሜሪካ ደሴት ግሪንላንድ ንምዕዳግ ዘርኣየቶ ድሌት ካብ መንግስቲ ዴንማርክ ተሪር ተቓውሞ ከም ዝገጠሞ ጸብጻባት የረድኡ። ማይክ ፖምፔዮ ብ21 ሓምለ ምስ ቀዳማይ ሚኒስተር ብሪጣንያ ቦሪስ ጆንሰን ተራኺቡ፣ ኣብ ጉዳይ ቻይና ብሓፈሻ፣ ጉዳይ ርእሰ ምምሕዳር ሆንግ ኮንግ ድማ ብፍላይ ከም እተዘራረበ ዝዝከር እዩ። መጠን ናይቲ ኣገልግሎቱ ኣብቂዑ ዝጓሓፍ ኤለክትሮኒካዊ ኣቕሑ ኣብ 2030 ናብ ልዕሊ 74 ሚልዮን ሜትሪክ ቶን ክበጽሕ ከም ዝኽእል ክኢላታት ኣከባቢ ኣሚቶም። እዚ ኣሃዝ እዚ ካብ ዝሓለፈ ሓሙሽተ ዓመታት ብልዕሊ 21% ክብ ከም ዝበለ ዝጠቕሱ ጸብጻባት፣ ብፍላይ ኣብ ማያዊ ኣካላት ዘውርዶ ብከላ ከም ዝዓረገ ኣረዲኦም። ብመሰረት እቶም ጸብጻባት፣ ኣብ 2019 ኣስታት 54 ሚልዮን ሜትሪክ ቶን ኤለክትሮኒካዊ ጓሓፍ ከም እተመዝገበ ተፈሊጡ። ተጠቃምነት ኤለክትሮኒካዊ ኣቕሑ እናዓበየ ይመጽእ ብምህላዉ፣ መጠን ዝጓሓፍ ክጎድል ዘሎ ተኽእሎ ጸቢብ ምዃኑ ዝእመት እዩ። ብዘይካዚ፣ ካብቲ ዳግማይ ንምስራሕ መጠን ኤለክትሮኒካዊ ጓሓፍ፣ እቲ ዘይምስራሕ ስለ ዝዓቢ፣ ሓደገኛነቱ ኣብ መጻኢ ቀሊል ከም ዘይከውን ክኢላታት የጠንቅቑ። ትማሊ 21 ሓምለ ኣብ ገማግም ኣላስካ፣ ሕቡራት መንግስታት ኣሜሪካ፣ 7.8 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። በቲ ተፈጥሮኣዊ ሓደጋ ኣብ ህይወት ሰብ ዝሰዓበ ጉድኣት እኳ እንተዘየለ፣ ከፊላዊ ንዋታዊ ዕንወት ከም ዝወረደ ግና ሰብ መዚ ኣሜሪካ ሓቢሮም። እቲ ምንቅጥቃጥ ሓደጋ ሱናሚ ከየስዕብ ተሰጊኡ እኳ እንተነበረ፣ ጸኒሑ ግና እቲ ተኣዊጁ ዝነበረ ናይ ሓደጋ መጠንቀቕታ ከም እተላዕለ ተፈሊጡ። ኣብቲ ከባቢ ድሕረ ምንቅጥቃጥ ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ኣሜሪካ፣ ነበርቲ ኣብ ምንቅስቓሳቶም ጥንቃቐ ከዘውትሩ ኣዘኻኺሮም። ቀዳማይ ሚኒስተር ዒራቕ ሙስጠፋ ኣልኻዝሚ ትማሊ 21 ሓምለ ኣብ ከተማ ጣህራን ምስ ሃይማኖታዊ መራሒ ኢራን ኣያቶላህ ዓሊ ኻመናኢ፣ ፕረዚደንት ሓሰን ሩሓንን ካልኦት ላዕለዎት ሰብ መዚ እታ ሃገርን ተራኺቡ፣ ኣብ ምምዕባል ክልተኣዊ ዝምድናታትን ዞባውን ኣህጉራውን ጉዳያትን ዘተኮረ ዝርርብ ኣካይዶም። መራሕቲ መንግስቲ ዒራቕ ኣብ ኢራን ዑደት ዘካይድ ዘሎ፣ ሒደት መዓልታት ድሕሪ'ቲ ሚኒስተር ጉዳያት ወጻኢ ኢራን ማሕሙድ ጃቫድ ዛሪፊ ኣብ ከተማ ባቕዳድ ዒራቕ ዘካየዶ ተመሳሳሊ ዑደት እዩ። ቀዳማይ ሚኒስተር ኣልሃዝሚ ምስ ፕረዚደንት ሩሓኒ ድሕሪ ዘካየዶ ርክብ ኣብ ዝሃቦ ጋዜጣዊ መግለጺ፣ ሃገሩ ማእከል ግጭት ተጻረርቲ ሓይልታት ኢራንን ኣሜሪካን ክትከውን ከም ዘይትደሊ ኣነጺሩ። ብዘይካዚ፣ ክልቲኤን ሃገራት ቁጠባዊ ዝምድነአን ብሓፈሻ፣ ንግዳዊ ምልውዋጥ ድማ ብፍላይ ንምዕባይ ከም ዝሰርሓ ብምሕባር፣ ኣንጻር ሽበራ ዘካይድኦ ሓባራዊ ጻዕሪ ከሐይላ ምዃነን ክልቲኦም መራሕቲ ኣብ መግለጺኦም ኣፍሊጦም። ቀዳማይ ሚኒስተር ኣልሃዝሚ ኣብ ስልጣን ካብ ዝመጽእ፣ ኣብታ ሃገር ኣብ ልዕሊ ዝንቀሳቐሱ ምልሻታት ተሪር መርገጺ ወሲዱ ከም ዘሎ እዩ ዝግለጽ። እቶም ምልሻታት ምስ ኢራን ጥቡቕ ዝምድና ዘለዎም ብምዃኖም፣ ካብቶም ዝምድና ሃገሮም ምስ ኢራን ክሕይል ዝጠልቡ ፖለቲካውያን ሰልፍታት ተሪር ተቓውሞ ክገጥሞ ምጽንሑ ይሕበር። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና ተዛዚሙ ኣሎ። ብሩኽ ለይቲ።